سلام كما يتنحوتا في تواتن كبراتن تخطاتل تدبيت ميديا نسعى زدالنا لكم حصرتن واناون زينات هاتلنا لكم قريبنا لنا كتكتاتلنا عدمنايو بكاندي أرستنت وتاتهم كنفلم أجمع زوج تجري سلام ومفتح كركب من أسيد الواق فترة كم زلوا بيرو قدام من أسيد تجري أتحساسيبهم سراويت مكلخال إثيوبيا كاب قال كوابتات إثيوبيا وتيو ناب كوابتات تجري مخادو تأتاو سكفتات كم فترة اللهم نبرت قليتهم أبي أحمد إثيوبيا كاب سوماليا كساب متوع قبرش براز كلاخل فلي حيلي حانيس أكبل تزاريبهم وعلى بريتوريا متقبار استرعيو مسارتاو قدلتات نتي عبت هاجر سفينو زنبرة تزاماد السلام بحدقا كم زئتو حدش تسبساب آتنكيهم تركي ناب سوماليا بعبيو قرب سوار مغرب قتيلاتو لكم زلا منشتات حبيرهم بانك لمعات أفريقيا بإرترا زوبا غاش باركا قرب إلكتريك نممحاش باجت سليعهم ناب زرزر سجيرنا لنا مسالتاو زيناتات بينيام حدش سنايم كتتال أجمع زوج تجري سلام أو فتح كركب من أسيت الواق فتر كم زلوا بيرو قدام من أسيت تجري حساسيبهم من أسيت تجري أجمع زوج تجري سلام أو مفتح كركب عم مقبار الواق فتر خلال ويلهم حلاف بيرو قدام من أسيت تجري أيت حيش سباقادس توم حلاف نزجلتو أبتنتنا قنتي أمراض تتطلع قنتي هنسات سلام من عرقنا ديبو باسناد أن الجرة بوجي داكنة وباو محبر نمن أسياب زو حافظلو سلطنايوم عدك هنس إن كلوت انزخل عقم زلوا من إسيو سلام زمتون اتي بعالوانا سلام من إسيك سرحن تلو يزبولتهم حلافيم قوانت زي فتر اللان سقاعات كوينات زي باللان تقرايك تفتر قدا من أسي حافك بالكم زقبع حبيرام بمخان دومان السلطنة زرخب من أسي دحر السلطنة ببخوابيهم كيدهم سلاما مسفان تعرهم كحيلو تلابيهم نجرا بوغيدا كنت باباو محبر بمسكان كالوتا ملاي قوانتن هنت سلام سرحو تكالات من أسياب مسفن كأند تواسات كونو كحجوز دما أيت حيش طويعم من أسياب كبابي نزفتر قوانتن سلامن كأند تواسايس لزخنم عبتزرب بحربي ونخسر رح زخل وجنزابم كعب سلطنة وسيدوك سرحالو تسبيتي جبر كبلو عبت مدرخ سلطنة زهبوزلو حجاز بروفيسور قبر هوت قليتهم السلطنة كعب على 15 كعب على 16 كلتاشن 10 عام تمرت نتخطات التخلت معالتات كم تنح دما نمفلات خايل اللهم سراويت مكلخال إثيوبيا كاب قال كبابتات إثيوبيا وطيو ناب كبابتات تقراي مخادو تأتاو سكفتاتات كم زفتر اللهم نبرت قليتهم عديس ستاندارد زراربهم قال نبرت كللات أوروميان دوبن عب كرباوان حايلتات تأتا فيدرال كاب استفلالي كبابتات مولو بمولو يخون بخفال موتوام عب نبرتي لعور سكفتات تأتا كم زفتر قليتهم حايلتات فيدرال كابتا عسكيرو ملوز نبر كبابتات قديفهم كمزوتو نبرت استفلاليا كبابتات إثيوبيا مسكرنتهم هيبو مالو زي حدش مقصقات سراويت أبي أحمد مستياب تقراي زلو وطريت أساسيرو أب حبرت سب شغلوت فتيرو لهم نبرت وردا دراشي زوبا غاردولا كلل دو إثيوبيان نبرت وردا أنفيلو زوبا كلم ولقا كلل أوروميان أب زحابوريتهم حايلتات مكلخال إثيوبيا كاب كبابي مخادو نايت اتابادون نتفتيرو لنا كبلو تزاريبهم زدما بتخباب نزر اقونسي كم زقادو قليتهم ريبورترات AFP ون اب دوباو كوابتا تقراي تماسال وطادراو نتفتاتن سقاعات كويناتن كم زلو ارقاقيتهم كدما حدثو من ابو عسكرو زنبرا حيل فيدرال كابت خبابي كابزوت ندحر امونغو تنحنحتو جلتات زفتر قجت مليسو كم استلعالة نبرت وردا دراش يزاربوم حايلتات تتاب وابز نبر الوان سلامي نيروم مسووت جنت جيت ماليس تلعيل يبل حدث مخجلت زيد له نباري اتخبابيم أبي أحمد إثيوبيا كاب سوماليا كساب مسوع قبرش براز كلاخل فلي حيل هانيصا كبل تزاريبوم قدما منستر أبي أحمد إثيوبيا مبرق أفريقيا قبرش براز كلاخل فلي حيل كم زهانصتي قليتوم تي قدما منستر كم زبله لومي اب كتما حواسا بستخبرم مبل سن 5 عامت بمسرات فولي ازي مكلخال إثيوبيا ابزس مع مدريم أبي أحمد ناتنا مدلاو عمل أفريقيا سلام كم زهلو مرقاقات يدحر مبال نزن أبزوبانا زلو حاقرات دمام
ቀንዲ ደገፍን ዋልታን ምዃኑ ተዛሪቦም ነዚን ምግባር ድማ እቲ ኣብ ምድርን ጎበታትን ዝግበር ዝነበረ ስልጠናታት ናብ ባሕሪ ከም ዝተሰጋገረ ሓቢሮም ኣብ ባሕሪ ካብ ጫፍ ሶማልያ ክሳብ ጫፍ ምጽዋዕ ኣብ ዘጋጥም ስጋኣታት ንሕዋትና ዝኾኑ ህዝብታት ደጊፍና ግብረ ሽበራን ምክልኻልን ልምዓት ንምርግጋጽን ኢትዮጵያ ጥራይ ዘይኮነም ንዞባውን ዝኣክል ፍሉይ ሓይሊ ሃኒጹሎ ክብል ገሊጾም ኣብቲ በዓል ብጀካ ቀዳማይ ሚኒስትር አብይ አሕመድ ኢታማዦር ሹም ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ እውን ተረኺቡ ነይሮም ውዕል ፕሪቶሪያ ምትግባር ዝተረኣዩ መሰረታዊ ጉድለታት ነቲ ኣብቲ ሃገር ሰፊኑ ዝነበረ ተዛማዲ ሰላም ኣብ ሓደጋ ከም ዝእቱ ሓድሽ ጸብጻብ ኣጠንቂቖም እቲ ብዓለም ለኻዊ ትካል ፓን ኣፍሪካን ኣጀንዳ ዝተሰናደ ኣስታት 80 ገጻት ዝሓዘ ጸብጻብ ውዕል ፕሪቶሪያ ድሕሪ 3 ዓመት ናበይ ገጹ ብዝብል ኣርእስቲ እዩ ዕላው ኮይኑ እቲ ስምምዕ ኣሉታዊ ሰላም ዝበሎ ተኽሲ ደው ምባል ጥራይ ከም ዘረጋገጸ ይገልጽ ካብኡ ሓሊፉ እቲ ውዕል ሕገ መንግስታዊ ስርዓት ናብ ንቡራን ምምላስ ንዝተበደሉ ፍትሒ ምርግጋጽ ዳግመ ህንጸትን ዘላቒ ዕርቅያ ምፍጣርን ዘጠቓልል እወንታዊ ሰላም ክፈጥር ከም ዘይከኣለ ደምዲሙ ብመሰረት ርኽበታት ናይቲ መጽናዕቲ ውዕል ፕሪቶሪያ ዳርጋ ብኹለ መዳይ ስርዓታዊ ውድቀት ተገባብራ ኣጋጢምዎሎ ኢሉ እቲ ጸብጻብ ብተወሳኺ ንኣገባብ ምክትታልን ምርግጋጽን ሕብረት ኣፍሪቃ ብምንቃፍ ድኹምን ውጽኢት ዘይብሉን ትካል ክብል ወቒስዎም እቲ መጽናዕቲ ብተወሳኺ ብፍላይ ድማ ኣብ መንጎ ኢትዮጵያን ኤርትራን ብሰንኪ ሕቶ ቀይሕ ባሕርን ዝፍጠር ዘሎ ዞባዊ ውጥረት ንውዕል ፕሪቶሪያ ናብ ሓደጋ ከየእትዎ ስጋኣት ከም ዘሎ የጠንቅቕ እቲ ጸብጻብ ዳግማይ ኩናት ከይለዓል ንሙሉእና ድማ ኣና ተጋብራ ውዕል ፕሪቶሪያ ዓለማዊ ተወፋይነትን ልዑል ደረጃ ዲፕሎማስያዊ ጻዕርን ክግበር ጻውዒቱ ኣቕሪቦም ቱርኪ ናብ ሶማልያ ብዓብዩ ቀረበ ጽዋር ምቕራብ ቀጺላትሉ ከም ዘላ ምንጭታት ሓቢሮም ቱርኪ ኣብ ዘቕረበ እዋን ኣብ ሶማልያ ዝርከቡ ቀንዲ መሳለጥያታት ኤምባሲኣ መደበር ኣየራን ወታደራዊ መደበር ቱርክሶምን ካብ ዝተፈላለየ መጥቃዕቲ ኣየር ንምክልኻል ትሑት ቁመት ዘለዎ ስርዓት ጸረ ነፈርቲ ራዳር ተኺላላ ስምቲ ራዳር ድማ ALP 100G ከም ዝበሃል ተሓቢሮም እዚ ድማ ብፍሉጥ ኣፍራያ ጽዋር ምክልኻል ቱርኪ ኣሰልሳን ዝተሰርሐ ምዃኑ ተገሊጾም እዚ ስጉምቲ ቱርኪ ኣብ ምብራቕ ኣፍሪቃ ትገብሮ ስትራቴጂካዊ ጽልዋን ጸጥታን ዝያዳ ትሕይል ከም ዘላ ዘርኢ ምዃኑ ድማ ተንተንቲ እናገለጹ ይርከቡ ባንክ ልምዓት ኣፍሪቃ ኣብ ኤርትራ ዞባ ጋሽ ባርካ ቀረብ ኤሌክትሪክ ንምምሕያሽ ባጀት ሰሊዑ ተባሂሉ ባንክ ልምዓት ኣፍሪቃ ኣብ 3 ከተማታት ኤርትራ ቀረብ ኤሌክትሪክ ንምስፍሕፋሕ ን$58 ሚልዮን ወፍሪ ከካይድ ምዃኑ ኣፍሊጦም እቲ ብ18 ለካቲት ተቋጽራ ፈረንጂ ዝጸደቐ ባጀት ኣብ ጋሽ ባርካ ዝርከባ 3 ከተማታት ተሰነይ ከርከበትን ባረንቱን ጽሩይን ዘየቋርጽን ኤሌክትሪክ ንምቕራብ ዝዓለመ ከም ዝኾነ ባንክ ልምዓት ኣፍሪቃ ኣፍሊጦም ካብቲ ሰልዲ 37.31 ሚልዮን ብቐጥታ ካብ ባንክ ልምዓት ኣፍሪቃ ዝወሃብ ኮይኑ እቲ ዝተረፈ 20.73 ድማ ካብ ካልኦት ባንክታት ብሓገዝ ዝርከብ ክኸውን እዩ ባንክ ልምዓት ኣፍሪቃ ኣብ መወዳእታ ዓመት 2025 ቋጽራ ፈረንጂ ኣብ መላእ ኤርትራ መሰረተ ልምዓት ንምሕያል ቁጥባዊ ዕድላት ንምስፋሕን ርጉእ ኩነታት ንምፍጣርን ዘኽእል ግዝያዊ ስትራቴጂያዊ ውጥን ከም ዝሓንጸጸ ምግላጹ ዝዝከር እዩ ኣብቲ እዋን ኤርትራ ምስ ብድሆታት ትሑት ኣፍራይነት ክሊማዊ ጸቕጥታት ውስንነት መሰረተ ልምዓትን ንኡስ ብሕታዊ ጽላትን እናገጠመት ምቕሉል ቁጠባዊ ዕብየት ተመዝግብ ከም ዘላ ዝገለጸ ባንክ ልምዓት ኣፍሪቃ ኣብ 3 ቀንዲ ሜዳታት ማለት እውን ጸዓት ማይን ጽሬትን ከምኡውን ቁጠባውን ፋይናንሳውን ምሕደራን ዝህቦ ሓገዝ ከም ዘስፍሖ ሓቢሩ ነይሩ ኣብ መዳይ ጸዓት እቲ ባንክ ምስ ኤርትራ ብምትሕባር ዘተኣማምንን ብርትዓዊ ዋጋን ኣገልግሎት ሓይሊ ኤሌክትሪክ ንምስፋሕ ኣብ ተተካእ ጸዓት ኣተኪሩ ከም ዝዓዪ ኣብ መርበብ ሓበሬቱ ዘውፁ ሓበሬታ ኣረዲዩ ነይሩ በዛ $58 ሚልዮን 34 ሜጋዋት ዝዓቐኑ ኤሌክትሪክ ከመንጩ ዝኽእል ንኡስ ርባብ ወይ ከዓ ሚኒ ግሪድ ብምትካል ኣብ ከተማታት ተሰነይ ባሮንትን ከርከበትን ዝርግሐ ኤሌክትሪክ ምስፋሕ ብርትዓዊ ዋጋ ንኣባይትን ትካላትን ኤሌክትሪክ ምቕራብን ክስራሕ እዩ ብጀካዚ ጽሩይ ማይ ኣብ ምቕራብን መስናዊ ሕርሻ ምምዕባል ምህርቲ ኣብ ምብርካትን ክስራሕ ንኽእል ቀረብ ኤሌክትሪክ ከዋድድ እዩ ባንክ ልምዓት ኣፍሪቃ ኣብ ዘውፅኦ መግለጺ ብተወሳኺ ኣብ ልዕሊ ዝነበረ 542 ኪሎ ሜትሮ ዝርጋሕ ሓድሽ መስመር ኤሌክትሪክ ዝርጋሕ ምዃኑን እዚ ድማ ንኣሽቱ ኣግሮ ኢንዳስትሪታት ስራሕን ብምስፍሕፋሕ ዋጋታት ቀረብ ክንክን ከኽእል ምዃኑ ሓቢሮም
ባንኪ ልማት አፍሪካ እዚ ፕሮጀክት ብዙሕ ናይ ስራሕ ዕድላት ክፈጥር እዩ ብፍላይ ኣብ እዋን ምህናፁ ብምባል ነተን ኣብ ተተካፀዓት ዝነጥፋ ትካላት እውን ቴክኒካዊ ዓቕምና ምምዕባል ክስራሕ ምዃኑ ኣፍሊጦም እቲ መግለጺ ምስ ግዜት ፕሮጀክት ልቀት ጋዝ ከጉድልን ኤርትራ ናብ ትሑት ካርቦንን ክሊማ ዝፃወር ቁጠባን ንምስግጋር ክድግፍ ትጽቢት ይግበር ይብል ብሓፈሻ በዚ ሓድሽ ፕሮጀክት ኣስታት 306,000 ተጠቀምቲ ክኾኑ ትጽቢት ከም ዝግበር እውን ባንኪ ልምዓት አፍሪካ አፍሊጦም ምክትል ፕሬዝዳንት ባንክ ግሩፕ ጻዓትን ክሌማን ኬቨተን ካሪዮኪ እቲ ሙወላ ምጽዳቁ በሓጎስ በመቀባል እዚ ዋና ወፍሪ ኣብ ኤርትራ ኣዝዩ ዘድልዮም ማሕበረሰባት ዘተኣማምንን ብተማጣን ዋጋን ጽሩይ ሓይሊ ኤሌክትሪክ ንምብጻሕ ዝሕግዝ እዩ በዚ ድማ ስራሕ ምፍጣር ክድርኽዩ ውሽጣዊ ቁጠባታት ክሕይልን ኤርትራ ናብ ዘላቒ ጻዓት ዘለዎ መጻኢ ክትስጉም ክሕግዛን እዩ ክብል ተዛሪቡ ኣብ ትሕቲ ባንክ ልምዓት አፍሪካ ዝነጥፍ ደዘርት ቱ ፓወር ዝብል ስያመ ዝተዋሃቦ ውጥን ኣብ ትሕተ ሰሃራ ዝርከባ ሃገራት ቀረብ ተተካፀዓት ንምትካል ዓሊሙ ዝተመስረተ ወፍሪ እዩ በዚ ወፍሪ ድማ ኤርትራ ጅቡቲ ኢትዮጵያ ብርኪና ፋሶ ቻድ ማሊ ሞሪታንያ ኒጀር ናይጄሪያ ሴኔጋልን ሱዳንን ተጠቀምቲ ኮነን እዚ ደዘርት ቱ ፓወር ዝተሰመየ ወፍሪ ምስ ባንክ ዓለም ብምልፋን ክሳብ 2030 ኣብ አፍሪካ ን300 ሚሊዮን ሰባት ሓድሽ ቀረብ ኤሌክትሪክ ንምቅራብ ተሊሚኡ ዝሰርሕ ዘሎም ባንክ ልምዓት አፍሪካ ቅሉላው ጻዓት ኤርትራ ንምቅላል ኣብ 2023 ናይ $50 ሚሊዮን ምወላ ክገብር ምስ መንግስቲ ናይቲ ሃገር ስምምዕ ከቲሙ ነይሩ እቲ ገንዘብ ኣብ ከባቢ ከተማ ደቀ መሓረን ዝትከል ናይ 30 ሜጋዋት ፀሓያዊ መመንጨው ጻዓት ንምምዕባል ክውዕል ምዃኑ እውን ተሓቢሩ እቲ ባንኪ ኤርትራ በቲ ዘይእኹል ዘይስሩዕ ክቡርን በካልን ቀረብ ጻዓት ክትሳቐም ጽንሓ እዩ ገሊጹ ፕሬዝዳንት ኢሳያስ አፈወርቂ እውን ምስ መንግስታውያን ማዕከን ዜና ብዘካየዶ ቃለ መሕተት ነቲ ካብ 120 ሜጋዋት ዘይሓልፍ ዝበሎ ዓቕሚ ናብ 360 ክብ ንምባል መደብ ከም ዘሎ ተዛሪቡ ነይሩ ኣብ ሞዳታ 2022 ዝተሓላለኸ ስርዓት መርበብ ኢንተግሬትድ ግሪድ ሲስተም ተሃገር ናይ 151 ሜጋዋት ዓቕሚ ከም ዝነበሮን ዝበዝሐ ካብቲ ብናፍጣ ዝሰርሕ ረስናዊ ምንጭ ዝርከብ ምዃኑን እቲ ጸብጻብ ይጠቅስ ካብዚ ድማ ኣስታት 35 ሜጋዋት ጥራዩ ንኣገልግሎት ዝውዕል ይብል እቲ ዝርከቡ ዓቕሚ ዘመንጭዋ ማሽናትን ጀነሬተራትን ብእርጋንን ስእነትን ኣብዮትን ብቐጻሊ ግልጋሎት ከም ዘይህባ ይፍለጥ ከም ሳዕቤኑ ድማ ምስ መርበብ ዝተራኸቡ ተጠቀምቲ ከይተረፉ ኣገልግሎት ክረኽቡ ኣይከኣሉን ኣብታ ሃገር ዘሎ ዝርግሐ ኤሌክትሪሲቲ ትሑት ኮይኑ ን52 ሚእታዊት ናይቲ ህዝቢ ይሽፍን ይብል እቲ ኣብ ኣህጉር ኣፍሪቃ ንዝግበር ልምዓታዊ መደባት ዝምውል ባንኪ ብተወሳኺ ኣብ መጋቢት ናይ ዓመት 2025 ኤርትራን ባንክ ልምዓት አፍሪካ ንህንጸት ፕሮጀክት ፀሓያዊ ጻዓት ዝውዕል ተወሳኺ $20 ሚሊዮን ስምምዕ ከም ዝኸተማ ሚኒስትር ዜና ኤርትራ የማነ ገብረ መስቀል ኣብ እዋኑ ገሊጹ ነይሩ ይኹን እምበር እዚ ፕሮጀክት እዚ ኣበይ ደረጃ ከም ዝበጽሐ ዝገልጽ ሓድሽ ሓበሬታ ዛጊት የሎን ማርክስ ፍትዋትን ክቡራትን ተኸታተልቲ ደደቢት ሚዲያ ነሰዓ ዘዳልናልኩም ዜናታት እምበር ነዚኦም ይመስሉ ነይሮም ስለትምክትታልኩም ነመስግን በኻሎት ክሳብ ንራኸብ ሰሰናይና ኣኹም